ኤርትራውያን ሪያድን ከባቢኣን ንግስነት ስዑድ ዓረብ መነባብሮ ህዝቢ ንምምሕያሽ ቁጠባዊ ሓርነት ንምጉንጻፍን ዝዓለሙ ልምዓታዊ መደባት ንምዕዋት ከም ወትሩ ካብኦም ዝሕተት ከማልኡ ድልዋት ምህላዎም ኣረጋጊጾም። ንሳቶም ነዚ ዝገለጹ ከም ኣካል ናይቲ ብ6 ሕዳር ዝተኸፍተ ፈስቲቫሎም ብ8 ሕዳር ምስ ሚኒስተር ፍትሒ ፎዝያ ሃሽም ኣብ ዝገበርዎ ርክብ እዮም። ሚኒስተር ፎዝያ ሃሽም ንህሉው ኩነታት ሃገር ልምዓታውን ህንጻውን መደባት ንምስፋሕ ዝካየዱ ዘለዉ ስራሓት ከምኡውን ሓፈሻዊ ዞባውን ዓለማውን ምዕባለታት ኣመልኪታ ሰፊሕን ዝርዝራውን መብርሂ ድሕሪ ምሃብ ብዘይንቑሕ ተሳትፎ ህዝቢ ዝግስግስ ሃገራዊ ዕማማት ስለ ዘየለ ዜጋታት ኣብ ዝሃለዉ ይሃልዉ ኣበርክቶኦም ከዕዝዙ ብምዝኽኻር ኣብ ኮም ዝተሰረተ ትካላት ትምህርቲ፣ ጥዕና፣ ፍትሒ ምምስራት ዝያዳ ኣድማዒ ውፅኢት ስለ ዘለዎ ብልዑል ኣቓልቦ ይስርሓሉ ከም ዘሎ ኣብሪሃ። ኣምባሳደር ኤርትራ ኣብ ንግስነት ስዑድ ዓረብ ኣቶ መሓመድ ዑመር ማሕሙድ ብጊዱ ሃገራዊ ምትእኽኻብ ንዘጓንፉና ብድሆታት ብስሙርን ሓበራውን ኣረኣእያን ተግባርን ንምግጣም መሰረታዊ ከም ዝኾነ ብምሕባር ዛጊት ተረኺቡ ብዘሎ ውፅኢት ከይተዛነና ንዝያዳ ዕቤት ዓጸፋ ምጽዓር የድልየና ክብል ኣገንዚቦም። ጉዳይ ሃገር ቅድሚ ኩሉ ዝስራዕ እዩ ዝበሉ ተሳተፍቲ ልምዓታውን ትሕተ ቅርጻውን ገስጋስ ንምትዕንቓፍ ዝካየድ ተጻብኦታትን ከም ወትሩ ብሓያል መኸተኦም ከፍሽልዎ ምዃኖም ኣረጋጊጾም። ኣብ ዞባ ጋሽ ባርካ ዘሎ ተሳታፍነት ኣብ መኣዲ ትምህርቲ ዝዓብየሉ መንገዲ ንምንዳይ ዝሕግዝ ዓውደ ዘተ ኣብ ከተማ ባረንቱ ተቓኒዖም። ኣብቲ ኣመሓደርቲ ንኡሳን ዞባታት ወከልቲ ወለድን ሓለፍቲ ኣብያተ ትምህርትን ዝተሳተፍዎ ዓውደ ዘተ ኣብቲ ዞባ ገለ ኣብያተ ትምህርቲ ልዕሊ ዓቕመን ተምሃሮ ክምህራ እንከለዋ ገለ ድማ ኣዝዩ ውሑድ ቁጽሪ ሒዘን ከም ዘለዋ ተሳታፍነት ደቂ ኣንስትዮ ድማ ብፍላይ ምስ ምውሳኽ ደረጃ እናንቆልቆለ ከም ዝመጸ ተገሊጾም። ሓላፊ ጨንፈር ትምህርቲ ኣብቲ ዞባ ኣቶ መሓመድ ዓሊ ኢብራሂም ኣብ ዝሃቦ ሓበሬታ ኣብ ግዜ ምጅማር ትምህርቲ ብቐጻሊ ዘጋጥም ዘሎ ብኽነት ግዜ ንምምሕያሽ እተን ደንጉየን ዝጅምራ ኣብያተ ትምህርቲ ኣብ እዋን ምዕጻው እቲ ዝጠፍአ ግዜ ክትከኣ ክግደዳ ምዃነን ብምንጻር ሕጽረት መምህራን ፍታሕ ንኽረክብ ደቂ ዓዲ መምህራን ንምቑጻርን ምስልጣንን ክስርሓሉ ምዃኑ ኣብሪሆም። ኣብ ሚኒስትሪ ትምህርቲ ዳይሬክተር ጨንፈር ምክትታልን ምርግጋጽን ብቕዓት ትምህርቲ ኣቶ ኣብርሃም ተኽለ ብጊዱ ኣብ ርሑቕ ገጠራት ዝነብር ህዝቢ ተጠቃሚ ተዋዲዱሉ ዘሎ ትካላት ትምህርቲ ክኸውን ጎስጓስ ክካየድ ብምዝኽኻር ኩሎም ብቐረባ ምስ ህዝቢ ዝነጥፉ ኣካላት ኣብዚ መዳይ እዚ ኣበርቲዖም ክሰርሓ ተላብዮም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ኣብ ዝሃቦ መብርሂ ድማ መንግስቲ ዜጋታት ማዕረ ዕድላት ትምህርቲ ረኺቦም ኣብ ከከባቢኦም ብቐረባ ዝግልገሉለን ትካላት ንምህናጽ ዘካይዶ ጻዕሪ ብዝሓየለ መልክዑ ይድፋኣሉ ከም ዘሎ ብምሕባር ሱታፌ ኣብ መኣዲ ትምህርቲ ንምዕባይ ናይ ሓባር ጻዕሪ ከም ዘድሊ ኣነጺሮም። ኣብ መዛዘምቲ ዓውደ ዘተ ዋና ኣካያዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሓመድ ኣብ ዝሃቦ ቃል ምምሕዳር ዞባ ጋሽ ባርካ ነተን ኣብ ዳሳት ዘገልግላ ኣብያተ ትምህርቲ ኣብ እዋኑ ንምጽጋንን ብኡ መጠን ተጠቃምነት ትምህርቲ ንምምሕያሽን ኩለን ኣብቲ ዞባ ዝነጥፋ ኣካላት ተወሃሂደን ክሰርሓ ምዃነን ኣፍሊጦም። ተሳተፍቲ ኣብ ዝሃብዎ ርእይቶታት ሱታፌ ንምዕዛዝ ሰፊሕን ሓያልን ጎስጓስ ክካየድ ኣመሓደርትን ኣነባበርቲ ዓድን ምስ ወለዲ ብምውህሃድ ዕድሚኡ ዝኣኸለ ህፃን ናብ መኣዲ ትምህርቲ ንምልኣኽ ክጽዕሩ፣ መርዓ ትሕቲ ዕድመ ንምውጋድ ዝለዓለ ኣቓልቦ ክግበረሉ ዝብሉን ካልኦትን ርእይቶታት ኣቕሪቦም። ኣብ እንግሊዝ፣ ኣውስትሬልያን ኒውዚላንድን ዝቕመጡ ኤርትራውያን ከም መቐጸልታ ናይቲ ስድራ ስዋኣት ንምንባይ ክወስድዎ ዝጸንሑ ተበግሶታት ብጠቕላላ 168,844 ዶላር ኣበርኪቶም። ካብ ሚኒስትሪ ዕዮን ሰብኣዊ ድሕነትን ብዝበጽሐና ሓበሬታ መሰረት ኣብ እንግሊዝ ዝርከቡ ኤርትራውያን ዘበርከትዎ ገንዘብ 86,044 ዶላር ክኸውን እንከሎ ብቤተ ክርስቲያን ደብረ መድሃኒት ኪዳን ማሕበረኮም ኤርትራውያን ነበርቲ ከተማታት ኖቲንግሃም፣ ሺፊልድን ሊድስን ሽማግለ ምንባይ ስድራ ሰማዕታት ለንደን ከምኡውን ብርክት ዝበሉ ውልቀ ዜጋታት ዝተወፈየ እዩ። ኣብ ኣውስትሬልያን ኒውዚላንድን ዝርከቡ ማሕበረኮማት ኤርትራውያን ነበርቲ ምዕራባዊ ኣውስትሬልያ ከተማታት ብሪዝበንን ሲድንን ጨናፍር ማሕበር ደቂ ኣንስትዮ ኣብ ብሪዝበንን ኦክላንድን ከምኡውን ብርክት ዝበሉ ውልቀ ሰባት 82,800 ዶላር ኣታዊ ገይሮም። ስድራ ስዋኣት ናይ ምንባይን ምጥዋርን ሓላፍነት ናይ ነፍሲ ወከፍ ዜጋ ከም ዝኾነ ዝገለጹ እቶም ዜጋታት መጻኢ ህዝቦም ልዕሊ መጻኢኦም ሰሪዖም ዝሓለፉ ጀጋኑ ንዝገደፍዎም ስድራ ምሕጋዝ ነፍሲ ወከፍ ዜጋ ክስዕቦ ዝግባእ ሕልናዊ ዕግበት ዝፈጥር ሰናይ ተግባር ከም ዝኾነ ገሊጾም። ኣብ ንኡስ ዞባ ኣኽርያ ምምሕዳር ከባቢ ድርፎ ብመደብ ትምህርቲ ንዓበይቲ ንኣስታት 6 ወርሒ መደብ ምጥፋእ መሃይምነት ክከታተላ ዝጸንሓ 60 ኣዴታት ብ6 ሕዳር ተመሪቐን። ኣብቲ ናይ ምምራቕ ስነ ስርዓት ኣመሓዳሪት ንኡስ ዞባ ኣኽርያ ወይዘሮ ዳሃብ ተስፋይ ኣብ ዘስምዓቶ ቃል፣ ምጥፋእ መሃይምነት ስልጡን ሕብረተሰብ ስለ ዝኾነ፣ እቲ መደብ ብቐንዱ ኣብ ኣዴታት ክሕይል ብምዝኽኻር፣ ንዝያዳ ኣድማዕነት ሱታፌ ደቂ ተባዕትዮ ብሓፈሻ፣ ሰብ ሓዳር ድማ ብፍላይ ክዓዝዝ ከም ዝግባእ ኣገንዚባ። ሓላፊ መደብ ትምህርቲ ንዓበይቲ ኣብቲ ንኡስ ዞባ መምህር ገዛኢ ሃይለ ብጊድኡ፣ ኣደ ምምሃር ማለት ስልጡን ሕብረተሰብ ምህናጽ ምዃኑ ጠቒሱ፣ እዚ ንነበርቲ ዓድታት ዓርበ ረቡዕ ኣንጸፈትን ዓዲ ሽማይን ዝኾና 60 ኣዴታት ዝተዋህበ ትምህርቲ ናይዚ ኣብነት ምዃኑ ኣብሪሆም። መምህር ዳንኤል ሃብተጽዮን ብወገኑ፣ እተን ኣዴታት ንዘርኣየኦ ልዑል ተገዳስነት ብምምጓስ፣ እተን ዛጊት ዕድል ዘይረኸባ ዘለዋ ኣዴታት ተመሳሳሊ ዕድል ንኽረኽባ፣ ኣብ ስድራ ቤተን ብሓፈሻ፣ ኣብ ሰብኡተን ድማ ብፍላይ ዘተኮረ ጎስጓሳት ክካየድ ኣዘኻኺሮም። ተሳተፍቲ ናይቲ መደብ ዝኾና ኣዴታት ብጊደአን ብዝተኸፍተለን ናይ ትምህርቲ ዕድል ከንብባን ክጽሕፋን ከም ዝበቕዓ ብምሕባር፣ ነተን ብዝተፈላለየ ምኽንያታት ዛጊት ዕድል ዘይረኸባ ኣዴታት ተረባሕቲ ንምግባር ባይታ ክጣጥሓለን ተመንየን። ኣብ መደበር መንደፈራ ኣብ ስራሓት ሓጺንን ዕንጸይትን ዝነጥፉ ዘለዉ ዝተጣየሱ ተጋደልትን ካብ ስደት ዝተመልሱ ዜጋታትን በብግዚኡ ብዘመዝግብዎ ዘለዉ ዕቤት ኣብ መነባብሮኦም ርኡይ ምዕባለ ከም ዘምጽኡ ሓቢሮም። እቶም ደቂ ተባዕትዮን ደቂ ኣንስትዮን ዝተጣየሱ ተጋደልቲ ብዝወሰድዎ ስልጠና ተወዲቦም ክሰርሑ ብዝተኸፍተሎም ዕድል መሰረት ነቲ ስራሕ ብውሱን ዓቕሚ ከም ጀመርዎ ብምግላጽ፣ ኣብዚ እዋን እዚ ዝነበሮም ዕዳ ኣጻፊፎም ርእሶም ክኢሎም ከም ዘለዉ ኣብሪሆም። ቅድሚ 11 ዓመት ካብ ሱዳን ናብ ሃገሮም ምስ ተመልሱ፣ መንግስቲ ኣብቲ ቦታ ከም ዘጣየሶም ዝሓበረ ወዲ 76 ዓመት ኣቶ ጎይትኦም መልኣከ ድማ፣ መደበር መንደፈራ መደበር ጻዕርን ሓርኮትኮትን ምዃና ጠቒሱ፣ ኣብ መጻኢ ብዝበለጸ እንተሰፊሓ ብዙሓት ሰራሕተኛታት ከተሳትፍ ከም እትኽእል ኣብሪሆም። መደበር ከተማ መንደፈራ ካብ 1997 ብኮሚሽን ምጥያስ ዝተመስረተት ኮይና፣ ኩሉ ዓይነት ኣቑሑ ዝስርሓላን ዝጽገነላን ቦታ ባህሊ ስራሕን ዓያይነትን እያ። ነበርቲ ጸሓፍላም ንኡስ ዞባ ሰረጀቓ ንጥሪቶም ዝኸውን ቀለብ ንምኽዛን ኣብ 23 ሄክታር ሕሩም ሕዛእቲ ንዝለምዐ ሳዕሪ ብ6 ሕዳር ብወፈራ ዓጺዶም። ኣብ ክራማት ዝተረኽበ ዝናብ ኣብ ምስሳን ናይቲ ሕሩም ሕዛእቲ ዓቢ ተራ ከም ዝነበሮ ዝጠቐሱ እቶም ነበርቲ፣ ቅድሚ ሕጂ ትሕዝቶ ሕሩም ሕዛእቲ ብጨረታ ይሽየጥ ምንባሩ ብምዝካር፣ ሎሚ ዓመት ግን ብግቡእ ተዓጺዱ ንቐለብ ጥሪት ዓዲ ከም ዝውዕል ብምግባሩ ከም ዘሐጎሶም ገሊጾም። ኣመሓዳሪ እቲ ከባቢ ኣቶ የማነ ኪዳነ ኣብ ዝሃቦ ሓበሬታ፣ ልዕሊ 300 ዓቕሚ ሰብ ብጉጅለታት ተኸፋፊሉ ነቲ ዕማም ብተወፋይነትን ተገዳስነትን ከም ዘሳለጦ ብምጥቃስ፣ ተመሳሳሊ ወፈራታት ኣብ መጻኢ እውን ክቕጽል ምዃኑ ኣብሪሆም። ኣመሓዳሪ ንኡስ ዞባ ሰረጀቓ ኣቶ ተስፉ ፍስሓጽዮን ብወገኑ፣ ኣብቲ ንኡስ ዞባ ዝርከባ ዓድታት በብከባቢአን ንዘሎ ሕሩም ሕዛእቲ ዓጺደን ንቐለብ ጥሪተን ናይ ምኽዛን ዕማም ከካይዳ ምዃነን ብምሕባር፣ ንዓመታ ኣብ ጉንበተ ሰነ ንዝረአ ጸገም መግቢ ጥሪት ከሰጋግር ዝኽእል ቀለብ ንምሓዝ ብዕቱብ ይስርሓሉ ከም ዘሎ ኣረዲኦም። ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ ሰረጀቓ ክኢላ ምግራብን ምክትታል ዘራእትን ኣቶ ገብራይ ተኽለኣብ ንኤሪና ኣብ ዝሃቦ ሓበሬታ፣ ኣብ ንኡስ ዞባ ሰረጀቓ ዝርከባ 28 ዓድታት እቲ ሚኒስትሪ ብዘውጽኦ መደብ መሰረት ኣብ ከባቢአን ዝርከብ ንኸብትን ጠለበጊዕን ዝኸውን ሕሩም ሕዛእትን መጋሃጫን ኣብ ረብሓ ህዝቢ ክውዕል ከም እተወጠነ ብምምልካት፣ ህዝቢ እቲ ከባቢ ረኺብዎ ንዘሎ ዕድል ተጠቒሙ ኣብ ቀረብ ስጋን ጸባን ብዝሓየለ ክነጥፍ ኣዘኻኺሮም።